ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ንዝሓለፉ ክልተ ሳምንታት ኣብ ወደባዊት ከተማ ምጽዋዕ ክካየድ ዝጸንሐ ሃገራዊ ውድድር ኩዕሶ እግሪ ገማግም ባሕሪ ብቀዳም 7 መጋቢት መጋረጅኡ ዓጽዩ። ኣብ ወደባዊት ከተማ ባጽዕ ክካየድ ዝቐነየ ሃገራዊ ውድድር ኩዕሶ እግሪ ገማግም ባሕሪ ደቂ ተባዕትዮ ናይ 2026 ቀዳም 7 መጋቢት ተዛዚሙ። እዚ ገማግም ባሕርና ንዕቤት ጸወታታት ኩዕሶ እግሪ ሃገርና ብዝብል ቴማ ክሰላሰል ዝቐነየ ውድድር ሽዱሽተን ዞባታት ሃገርና ተሳቲፈንኦ። ኣብ ክልተ ምድብ ተኸፋፊለን ድሕሪ ምጽዋት ከኣ ናይ ነፍሲ ወከፍ ምድብ ቀዳመይትን ካልኣይትን ጋንታ ናብ ፍርቂ ፍጻሜ ሓሊፈን። ዞባታት ማእከልን ደቡብን ከኣ ንመጋጥምተን ስዒረን ናብ ፍጻሜ ሰጊረን። ጋሽ ባርካን ደቡባውን ቀይሕ ባሕርን ናይ ደረጃ ጸወታ ኣካይደን። ደቡብ ኣብቲ ዝሓለፈ ዓመት ኣብ ዓሰብ ተኻየደን ሰለስተ ዞባታት ተኻፈሎ መፈተኒ ውድድር ተኻፊላ ብምንባራ ምስዚ ናይ ገማግም ባሕሪ ኩዕሶ እግሪ ዝሓሸ ሌላ ነይርዋ። ካብቶም ኣብቲ ውድድር ተኻፈሉ ክልተ ተጻወትቲ ሒዛ ብምምጻኣ ከኣ ሓጋዚ ኮይንዋ ነይሩ። ማእከል ግና ንፈለማ ግዜ እያ ተሳቲፋቶም። ኣብቲ ናይ መዛዘሚ ጸወታ ከኣ ክልቲኤን ጋንታት ብሉጽ ምንቅስቓስን ኣዛናይ ጸወታ ኣርእየን። ማእከል ኣብ ቀዳማይ እብረ ወይ ሰት ቅልጥፍቲ ሸቶ ብመገዲ ሪያን ስዑድ ኣቑጺራ ንጸወታ መሪሓቶም። ደቡብ ንሸቶ ዘቕረባ ክልተ ዓንድልታት ህሪማ። ቀዳማይ እብረ ከኣ ብመሪሕነት ማእከል 1-0 ተዛዚሙ። ካልኣይ ክፍለ ግዜ ምስ ፈለመ እውን ሪያን ንዕኡን ንጋንትኡን ካልኣይቲ ሸቶ መዝጊቡ ውጽኢት ናብ 2-0 ኣዕሪግዎም። ኣብዛ እብረ እውን ዓንድልታት ብምህራም ዘይዕድለኛ መሲላ ዝነበረት ዞባ ደቡብ ብመንገዲ መርሃዊ ሓድሽ ካብ ናጻ ቅላዕ ናብ ጸወታ ዝመለሰታ ብልጽቲ ሸቶ ኣቑጺራ። እዚ እብረ ድማ ብመሪሕነት ማእከል 2-1 ተዛዚሙ። ጋንታት ናብ ሳልሰይትን ወሳነይትን እብረ ኣምሪሐን። ንተጻወትቲ ደቡብ ኣሸጊሩ ዝወዓለ ራያን ነዛ እብረ እውን ብናቱ ሸቶ እዩ ከፊትዋ። እዚ ተጻዋታይ ካብ ሓላው ውልዳተ ተፊኣ ንዝተመልሰት ኩዕሶ እዩ ምስ ሰኪዔት ተዋሃሂዱ ንዕኡ ሃትሪክ ዘስርሓቶ ሳልሰይቲ ሸቶ ተመዝጊቡ። ማእከል 3-1 መሪሓ። ኢዶም ዘይሃቡ ተጻወትቲ ዞባ ደቡብ ሓያል ጻዕሪ ገይሮም ንጸወታ ኣዝዮም ኣመቀርዎ። ቅሳነት ሃይለ ብርእሱ ገጭዩ ውጽኢት ናብ 3-2 ዘጽበበት ሸቶ ኣቑጺሩ። ናይ መወዳእታ ውሑዳት ደቓይቕ ምስ ተረፋ ከኣ ሓላው ውልዳት ማእከል ካብ ዝግብኦ ቦታ ወጺኡ ኩዕሶ ብምሓዙ ደቡብ ፍጹም ቅላዕ ተዋህበት። ንቐዳመይቲ ሸቶ ጋንትኡ ኣመዝጊብዋ ነበረ መርሃዊ ሓድሽ ሓላፍነት ወሲዱ ድማ ኣመዝጊቡ ጸወታ 3-3 ገበሮም። ምዱብ ግዜ ማለት 36 ደቓይቕ ብምዝዛሙ ከኣ ናብ ተወሳኽቲ መፈላለዪ ግዜ 3 ደቓይቕ ኣምሪሐን። ኣብዘን ጥንቃቐን ብልሒ ተጻወትቲ ዘድልየን ነበረ ደቓይቕ መድሕን ማእከል ኮይኑ ዝወዓለ ራያን ስዑድ ንዞብኡ ኣለኹልኪ ኢልዋ። ራብዐይቲ ሸቶ ብምቑጻር ጸወታ ብዓወቶም 4-3 ክዛዘም መሪሕ ተራ ተጻዊቱ። ማእከል ከኣ ሻምፒዮን ኩዕሶ እግሪ ገማግም ባሕሪ 2026 ኮይና። በረ ሃትሪክ ዝሰርሐ ራያን ናይቲ ግጥም ብሉጽ ተጻዋታይ፣ ብሓፈሻ ናይቲ ውድድር ብሉጽ ተጻዋታይ ተባሂሉ ተሸሊሙ። ዓላሚ ናይዛ ጋንታ ጀማል ኢብራሂም እውን ብሉጽ ኣሰልጣኒ ናይዚ ውድድር ተጸዊዑ። ካልኣይቲ ዝወጸት ደቡብ ብፍትሓዊ ጸወታ ፌር ፕሌይ እውን ተሸሊማ። ተጻዋታያ ተመስገን መብራህቱ ብሉጽ ሓላው ውልዳት፣ ኣጥቃዓያ ማህደረ ደሳለ ከኣ ብ17 ሸቶታት ዝለዓለ ኣመዝጋቢ ሸቶ ናይ 2026 ገማግም ባሕሪ ኮይኑ ዛዚሙ። ኣቐዲመን ኣብ ናይ ፍርቂ ፍጻሜ በዘን ናብ ፍጻሜ ዝሰገራ ጋንታ ተረትዓ ጋሽ ባርካን ደቡባዊ ቀይሕ ባሕርን እውን ናይ ደረጃ ጸወታ ንምስልሳል ልክዕ ፋዱስ ጸወታ ናብ ተሰርዓሉ ሜዳ ኣትየን ጸወታ እውን ፈሊመን። ይኹን እምበር ብሰንኪ ብርቱዕ ጸሓይ ሑጻ መጻወቲ ሜዳ ብምርሳኑ ጸወታ ኪንዮ ደቓይቕ ኣይቀጸለን። ብምርዳእ ኣካየድትን እተን ዞባታትን ከኣ ክልቲኤን ሳልሰይቲ ኮይነን ከም ዛዘማ ተገይሩ። ብሓፈሻ ጽቡቕ ተወዳዳርነት ተራእዩ፣ እዚ ውድድር ኣዝዩ መሳጢ ነይሩ። ኪንዮ ኣብ ዓመት ሓንሳእ ጥራይ ዝስራዕ ከኣ ተደጋጋሚ ክኸውን ተሳተፍቲ ጋንታ ተላብየን። ኣብ ዝኾነ ቦታ ንዕኡ ዝኸውን ትሕተ ቅርጺ ሰሪሕካ ክጽወት ስለ ዝከኣል እውን ኪንዮ ብደረጃ ሃገር ኣካል ዞባዊ ውድድር ክኸውን ዞባታት ክሰርሓሉን ተላብዮም። ፍሉይ ነገር እኮ ኣይተዋሃበናን፣ ግን በቲ ናይቲ ጋንታ ምልእቲ እዮም ንፉዓት ዞባ ደቡብ። ንዖም ግን ንምብርዓን ማን ቱ ማን ማርኪን እያ ተጻዊትና። ነቲ ማን ቱ ማን ማርኪን ከኣ ኣብ ሜዳ ተግቢርናዮ። እሱ ስለ ዝኾነ እዮም ከኣ ክንዕወተሉ ክኢልና። ስቲል ከኣ ንማህደረ ከኣ ንፉዕ ተጻዋታይ እዩ። ኣብዚ ዋላ ኣብዚ ኣብ ሑጻ እዩ ከሽክዓካ ዝኽእል ንፉዕ ክኢላ እዩ። ንዑ ንምብርዓን ከኣ እቲ ማን ቱ ማን ማርኪን ቻርጅ እንዳገበርና ተጻዊትናዮ። እሱ ከኣ ክንዕወተሉ ክኢልና። ፍሉይ ነገር እዩ ካብቲ ሓደ ስፖርት እዚ፣ ፍሉይ ናይ ገማግም ባሕሪ ቀሊል ኣይኮነን። ብዙሕ ብድሆታት ኣለዎ። ነቲ ብድሆ ግን ተጻዊርና ንኹሉ ነገር ንዕወተሉ ክኢልና። ብዓብዩ ከኣ መጀመርታና እዩ፣ እዚ ተመክሮ የብልናን። ኣብቲ መጀመርታ ንስና ዋንጫ ምብጻሕና ዝዓበየ ናትና ስራሕ እዩ ነይሩ። ካልእ እቲ ሕግታት እዩ መጀመርታ ክስታይ ገይሩና ነይሩ። ንዕኡ ግን በተን ክልተ ጸወታ መጀመርታ ዝረኣናየን ብኡ እንዳማዕበልናዮ ከድና። እሱ እዩ ከኣ ምስጢር ዓወትና ስጋብ መወዳእታ ሽዑ በዚ ክንዕወተሉ ክኢልና። እዚ ናይ ቢች ሶከር ጸወታ ልክዕ እዩ። ካብተን ንሕና ኣብታ ምድብና ቀዳመይቲ ኮይና ኢና ናብዚ ኖክኣውት ሰጊርና። ኣብተን ጋንታታትና ዝነበርና ብገፊሕ እናሰዓርና ኢና ንሕና ስጋብ እዚ በፂሕና ማለት እዩ። ብዝኾነ ኣብዚ ምስ ዞባ ማእከል ዝነበረ ፀወታ ኣዝዩ ከቢድ ዝኾነ ኣህላኽን ነይሩ። ኣብ መጀመርታ ናትና ስታይል ሒዝና ኣቲና ዝነበርና ሄደራት ምዃኖምን ልክዕ ኢኻ። ንሕና ብፍጥነት ብቕልጣፈ ዘሎ ዓይነት ስታይል ክንፃወት እዩ ነይሩ። እቲ ኣተኣታትዋና ብሶም ከዓ ብልክዕ እዩ። እቲ ተመክሮኦም ወይ ከዓ እቲ ናይ ቅድሚ ሕጂ ተመክሮ ልክዕ ዋላ ኣብ ግራስ ኣብ ናይ ፉትቦል ተፃወቲ እዮም። ብልክዕ እዮም ነቲ ቀዲ ቀልጢፎም ናይ ምውሳድ ተኽእሎ ኣለዎም። ብልክዕ ነቲ ናትና ስልቲ ከበርዕንዎ ዝኸኣሉ ተመክሮ እዩ። ብተመክሮ እዮም ንዓና ስዒሮምና ማለት እዩ። ነዚ ዝመፅእ ዘሎ ናይ ቢች ሶከር ፀወታ ብሕጂ ዝመፅእ ዓመታ ማለት እዩ። ብዝያዳ ኣብ ዘለዎ ቦታ ኸድና፣ የስ፣ ኣብ ዞባና የለን ድዩ? በዓል ማይ ምነ በዚ ማይ ልማታት ደቀምሓረ ኸድካ ግን ገለ ሕፃታት ረኺብና ብዝያዳ ፃዕሪ ወሲኽና ማለት እዩ። ትሬኒንግ ዘለዎ ኣሰሪሕ ሰሪሕና፣ ዋላ ኣብ ንኡስ ዞባና ተተኻኢሉ ውድድራት ሰሪዕና ነዚ ናይ ዞባ ብዝለዓለ ደረጃ ክንፃወቶ ወይ ክንመፀሉ ኢና ክንፅዕር ካብ ድሕሪ ሕጂ ማለት እዩ። ንሕና ካብ ሓሙሽተ ንኡስ ዞባታት ኢና መፂና። ካብ ሰንዓፈ፣ ደቀምሓረ፣ ድባርባ፣ መንደፈራ፣ ዓረዛ ኢና መፂና። ልክዕ እዩ። ነዚ ዋላ ደኣ በቲ ፀወታ ደኣ ንምፃእ እምበር ብዙሕ ነገር ርኢና ከዓ ንኸይድ ኣለና። ደሴታት ክንቀኒ ኢና፣ ኣብ ኩሉ ቦታታት ክንዛወር ፀኒሕና። ሃፍቲ ናሲ ርኢናዮ፣ ወደባትና ርኢና፣ ብዙሕ ነገር ኢና ከሲብና። ፀወታ ጥራሕ ኣይኮናን፣ ሰባት ከዓ ብብዙሓት ካብ ሽዱሽተ ዞባታት ዝመፃ ብዙሕ ሰባት ኢና ተላሊና፣ ምስ ብዙሕ ቦታታት ከዓ ተላሊና ማለት እዩ። እቲ ዓብ መኽሰቡ ከዓ እዚ እዩ ማለት እዩ። ስለዚ እዚ ቢች ሶከር ኣብ ገምገም ባሕርና ድካየድ ኣዝዩ ኣገዳሲ እዩ፣ ክቕፅል ከዓ ኣለዎ ይብል ኣነ። ናይ ርእሲ ስራሕ እዩ ነይሩ። ስለዚ በታ ጋንታ ትመፀና ዘላ ባር ብናታ ስታይል ነቲ ፀወታ እናመሓደርና ከዓ በሊፅናዮም ንወፅእ ነርና ማለት እዩ። ምክንያቱ ይርእዩና ነይሮም እዮም። 2 ደቂቕ ምስ ተፃወትና ነቲ ፀወታ ንመልኮ ምስ ማንም ጋንታ ማለት እዩ። እንታይ ትፃወት ናበይ ትኸይድ ንፈልጥ። በንፃሩ እቲ ጎደሎ ጎኒ ናቶም ኣለሊና ከዓ በታ ጎደሎ ጎኒ እናተፃወትና በቲ ፅቡቅ ጎኖም ከዓ እናተኸላኸልና ከም ዝሎ ምስ ገበርናዮ ንኩለን ጋንታ እናበዳህናየን መፂና ማለት እዩ። ስለዚ ንዓና ኩሉ ነገር ሓድሽ እዩ፣ ኣይተፀበናዮን። ንዓና ዋንጫ ምውሳድ ማለት ንዓና ብጣዕሚ፣ ብጣዕሚ ዓብዪ ነገር እዩ ንዓና ማለት እዩ። ምክንያቱ ኩለን ጋንታታት ዋንጫ ክወስዳ እየን መፅአን። ንሕና ግን ከመይ ጌርና እቲ ተመክሮ ንቐስሞ ቀልጢፍና ንፀወታ ምምላስና ናይ ምሕደራ ጉዳይ እምበር ናይ ብቕዓት ጉዳይ ኣይኮነን ነይሩ። ብቕዓት ካባና ንሶም ይበልፁ። ብፍላይ ደቡብ ሙሉእ ፊትነሶም ሙሉእ ንኣሽቱ ቆልዑት እዮም፣ ደቂ 19 20 ዓመት እዮም። ምሳና ክትዳረጎም ከለናስ ሓደ ሰብ እዩ ዘለና ናቶም ዕድመ ዝጎዩ ማለት እዩ። ኣብዚ ጉልበትን ሓይልን ዘድልየካ፣ ኣብዚ ሑፃ ኩዕሶ ሒዝካ ክትጎይ ብጣዕሚ ዓቢ ፊትነስ ዘድልየካ። ሕጂ ተመክሮ ግን ኩሉ ግዜ ኣብ ምክልኻል ይጠቕመካ እምበር ኣብ ምጥቃዕ ተመክሮ ዝበሃል የለን። ብተመክሮ ተዝኸውን ንዓና ተፃወቲ እቲ ዝነኣሰ ተፃዋታይ 16 ጎል ኣመዝጊቡ ዳርጋ ኩሉ ማለት እዩ። ስለዚ ከቢድ መስገደል ኢና ሓሊፍና። ናይ ብሓቂ ኸ እዚ ዓወት ንዓና ልዕሊ ማንም እዩ ዘሐጉሰና። ከምዚ ኖርማል ነገር ኣይኮነን። ዓቢ ዓወት እዩ፣ ዓቢ ሓጎስካ የሐጉሰና ማለት እዩ። ከምዚ ዝበልካዮ እቲ ውድድር ኣይተመዝመዘን ነይሩ። ምክንያቱ ገማግም ባሕሪ ናትና ኣዝዩ ሰፊሕ ገማግም ባሕሪ ኣለና። ፀወታ ከም ድላይና ብድላይና ግዜ ከነካይድ ንኽእል ኢና። ግን ቅድሚ ሕጂ ኣይተሰርሓሉን ነይሩ። ሕጂ ዝያዳ እንዳተሰርሓሉ መፅእ ኣሎ። እቲ ምብጋስ ኣዝዩ ዓቢ ነገር እዩ። ግን ንሓደ ነገር ኣብቲ ዝለዓለ ደረጃ ከተብፅሖ እቲ ቀንዲ ዘድሊ ነገራት ቀፃልነት እዩ። ስለዚ እቲ ውድድር እታ ሓንቲ ቀዳመይቲ ክትግበር ዝግባኣ ነገራት ቀፃሊ ዝኾነ ውድድራት ምስራዕ እዩ ማለት እዩ። ካልኣይ ድማ በቲ ከምቲ ዝበልናዮ እቶም ኣብኡ ዝሳተፉ ሰባት መን እዮም፣ ብኸመይ ደረጃ፣ በየናይ ደረጃ ዕድመ፣ በየናይ ክሊ ዕድመ ክኸውን ኣለዎ፣ ነዚ ብግቡእ ተመዝሚዙ እተን ጋንታታት ድማ ኣብዚ ንክሳተፋ ዝግባእ ኣፍልጦ በቲ ቴክኒካውን ታክቲካውን መዳይ ዝግባእ ኣፍልጦ ንክሕዛ ቀፃሊ ዝኾነ ወርክሾፓት፣ ቀፃሊ ዝኾነ ኮርሳት እናሃብካ ብመዳይ ኣሰልጠንቲ፣ ብመዳይ ተፃወትቲ፣ ብመዳይ ቴክኒክ፣ ብመዳይ ናይ ዳንነት ቀፃሊ ዝኾነ ውድድር እንዳሃብካ ስሩዕ ውድድር እንተተኻይዱ ኣብ ዝለዓለ ደረጃ ዘይብፅሓሉ መንገዲ የለን። ከምዚ ዓይነት ሲስተማት እንድሕር ደኣ ተኸቲሉ ሃገራዊ ፌደሬሽን ኣብ ዝለዓለ ደረጃ በፂሑስ ካብዚ ወፂና ብኣህጉራዊ ደረጃ እውን ኣብ ተሳታፍነት ዘይንበፅሓሉ ደረጃ የለን። ከምዚ ዓይነት ኣገባብ እንድሕር ተኸቲልና ዝያዳ ዕዉት ክኸውን እቲ ውድድር ማለት እዩ። እዚ ካብቲ ናይ ዓሚ ኣብ ቀዳማይ ሃገራዊ ውድድር ዝተኻየደ፣ ኣብ ዓሰብ ቁሩብ ፍልይ ደብሎ ኣብ መንጎ ሽዱሽተ ዞባታት ብምዃኑ እቲ ሓደ። ካልኣይ ኣብ ዞባና ብምክያዱ ንመጀመርታ ግዜ ከምዚ ዓይነት ውድድር ኣብ ዞባና ንመጀመርታ ግዜ ይካየድ ዘሎ። እሱ ጥራሕ ደይኮነ፣ እዚ ሕጂ ንሪኦ ዘለና ሜዳ ኸኣ ሎሚ ንመጀመርታ ዓመት ካብ ቅድሚ 3 ወርሒ ኣትሒዝና ኣብ ምህናጽን ኣብ ምስራሕን ሓድሽ ሜዳ እዩ። ሓድሽ ሜዳ ኸኣ ናይ መጀመርያ ተመክሮ ብምዃኑ ነዚ ሕጂ ናይ ሎሚ ዓመት፣ ክነዳልዎ ዝተዋሃበና ዕድል ንክነዳሉ ሓደ እቲ ካብቲ ናይ ዓሚ ዝተፈለየ ይገብሮ ማለት እዩ። እዚ እቲ ቀንዲ ዕላማ ናይዚ ናይ ሎሚ ዓመት ክካየድ ዝቐነየ ነቲ ሃገራዊ ውድድር ንምእንጋድ እዩ ነይሩ። ኪንኡ ግን ከምዚ ክትብሎ ጸናሕኻ ብዓይኒ ቱሪዝም፣ ብዓይኒ ኢንተርናሽናል ውድድራት፣ ኣብ ዞባና ኸኣ ቀጻሊ ውድድራት እናተኻየደ ነዚ ኣብ ሃገርና ክሳብ ሕጂ ጸጋታትና ዘይተጠቀምናሉ ናይ ባሕሪ ጸጋታትና ንዕኡ ንምዕባይ እዩ ማለት እዩ። እዚ ኸኣ ብቐጻሊ ክንሰርሓሉ ኢና ምስ ኩሉ ዝምልከቶ ኣካላት ብምዃን። ነዚ ሜዳ እዚ ናይ መጀመርታ ዓመት ተመክሮ እዩ። ካብ ዝመጽእ ዓመት ግን ስሩዕ ውድድር ኣብ ዞባና እንዳተኻየደ ጥራይ ዘይኮነ ብዓይኒ ቱሪዝም እውን ነዚ ንሪኦ ዘለና ሜዳ ሓጹር ብምኽላል ሓደ ክብሪ ዘለዎ ሜዳ ብኣህጉር ደረጃ ውድድር ዝካየደሉ መንገዲ ንምጥቃም ዝለዓለ ክንሰርሓሉ ኢና ማለት እዩ። ብኩዕሶ እግሪ ጥራሕ ዘይኮነ ዋላ በቲ ናይ ቢች ቮሊቦል ንብሎ እውን እሱ እውን ከም ሓደ ኣርእስቲ ርኢና ንዕኡ እውን ክንጥቀመሉ ኢና ማለት እዩ። ስለዚ ንቐጻሊ ብዙሕ መደባት ሒዝና ኣለና ምስ ዝምልከቶ ኣካላት ብምዃን ማለት እዩ። እቲ ቀንዲ ዘገድስ ግን እቲ ኣህጉራውን ሃገራውን ውድድር ንምእንጋድን ብዓቢኡ ኸኣ ዞባዊ ውድድራት ከኣ ብዞባ ደረጃ ኸኣ ዓበይቲ ውድድራት ከም ቻምፒዮን ናይ በዓል ናጽነት ናይ ሰማእታት እንዳበልና ኸኣ ውድድር ክነካይድ መደብ ኣለና ማለት እዩ። ሃገራዊ ፈደረሽን ኣትለቲክስ ኤርትራ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ናይ ደቂ ኣንስትዮ ውድድራት ኣትለቲክስ ሰሪዑ። ኣቐዲመን ዓበይትን ስሙያትን ደቂ ኣንስትዮ ኣትለታት ሃገርና ዝተኻፈልኦ ካብ ኤክስፖ ተበጊሱ ብሴማፎሮ መዓስከር ደንደን ንየማን ተዓጺፉ ብናቕፋ ሃውስ ሓሊፉ ብጅራፌሩ ሽዳ ኣንፈቱ ናብ ቀይሕ ባሕሪ ብምቕናዕ ናብ ስታዲየም ኣስመራ ዘምርሐ ናይ 5 ኪሎ ሜተር ውድድር እዩ ተኻይዱ። ኣብዚ ልዑል ፍጥነት ኣትለታት ዝተረኣየሉ ውድድር ኦሎምፒካዊት ኣትለት ዞባ ጋሽ ባርካ ራሄል ዳንኤል ንውድድራ ብ16 ደቂቕን 3 ካልኢትን 81 ንኡስ ካልኢትን ብምዝዛም ቀዳመይቲ ኮይና ተዓዊታ። ኣትለት ዞባ ማእከል ዲያና ሽሻይ ካልኣይቲ፣ ኣትለት ዞባ ማእከል ሚካል ገብረ ሚካኤል ድማ ሳልሳይ ተርታ ብምሓዝ ተሸለምቲ ናይቲ ብምኽንያት ኣህጉራዊ መዓልቲ ደቂ ኣንስትዮ ዝተኻየደ ውድድር ኮይነን። ቀጺሉ ዓይነ ስውራን ኣትለታት ቤት ትምህርቲ ዓይነ ስውራን ኣብርሃ ባህታ ዝተሳተፍኦ ናይ 100ን 200ን ሜትሮ ናይ ትራክ ውድድር ተኻይዱ። ኣብ ናይ 200 ሜትሮ ሰሚራ ዓብዱ ቀዳመይቲ፣ ሰለማዊት ሃብተስላሴ ካልኣይቲ፣ ፋጥማ እስማዒል ድማ ሳልሳይ ተርታ ሒዛ። ኣብ ናይ 100 ሜትሮ ውድድር ማክዳ ሃብተማርያም ንኣምና ዳውድን ሚርያም ሚካልን በሊጻ ቀዳመይቲ ኮይና ተዓዊታ። ግጥማት ኩዕሶ እግሪ ዞባ ማእከል ዝሓለፈ ቀዳመ ሰንበት ብዝተፈላለዩ ግጥማት ቀጺሎም ተኻይዶም። ኣብ መንጎ ትሽዓተ ክለባት ኩዕሶ እግሪ ሊግ ዞባ ማእከል ክካየድ ዝጸንሐ ናይ ቀዳማይ ዙር ግጥማት ትማሊ ሰንበት 8 መጋቢት ኣብ ስታድዩም ኣስመራ ተዛዚሙ። ፈላሚ ግጥም ዘራእትን ጥሪትን ምስ ቀይሕ ባሕሪ ዘካየዶ ነይሩ። ቀዳሞት 45 ደቓይቕ ብዘይ ሸቶ ንዕረፍቲ መሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ቀይሕ ባሕሪ ሓያል መጥቃዕቲ ኣብ ዘካየደቶ ኣብ መበል 49 ደቂቕ ፍጹም ቅላዕ ረኺባ ስምኦን ኣስመላሽ ናብ ሸቶ ብምቕያር 1-0 መሪሕነት ብምሓዝ እቲ ዝነበራ ጸቕጢ ክጎድል ክኢሉ። መሪሕነታ ንምድልዳል ኣብ ዝገበረቶ ጻዕሪ ድማ ኣብ መበል 68 ደቂቕ ቤንሁር ኣማኑኤል ብዘመዝገባ ሸቶ 2-0 መሪሕነት ሓዘት። ኮርፖሬሽን ዘራእትን ጥሪትን ናብ ቀይሕ ባሕሪ ኣብ ዝተጸግዐትሉ ህሞት ፍጹም ቅላዕ ብምርካብ ኣሮን ዑስማን ናብ ሸቶ ብምቕያር ጸወታ ናብ 2-1 ክጸብብ ክኢሉ። ቀይሕ ባሕሪ ደጊማ መሪሕነታ ንምድልዳል ኣብ ተጥቅዓሉ ዝነበረት ግዜ ኣብ መበል 87 ደቂቕ መድሃኔ ረድኢ ብዘመዝገባ ሸቶ ጸወታ ናብ 3-1 ክብ ክብል ክኢሉ። ቀይሕ ባሕሪ ዝተበተነታ ዓንዲ ልዳት ሃሪማ ዝተመልሰት ነይራ እያ። ቀይሕ ባሕሪ ኣብ ተወሳኺ ደቂቕ ናሆም ኣማኑኤል ብዘመዝገባ ሸቶ ጸወታ 4-1 ክዛዘም ክኢሉ። ኣብዚ ግጥም ተጻዋታይ ቀይሕ ባሕሪ ዓብለሎም ተኽለዝጊ ብሉጽ ተጻዋታይ ናይዚ ግጥም ተጸዊዑ። ቀጺለን ናብ ሜዳ ዝወረዳ ጋንታታት ማይ ተመናይ ኣንጻር ደንደን እየን። ማይ ተመናይ ሓያል ተወዳዳርነት ብምርኣይ ንደንደን ብምሓዝ ቀዳሞት 45 ደቂቕ ብዘይ ሸቶ 0-0 ንዕረፍቲ መሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ኩዕሶ ሒዛ ናብ ማይ ተመናይ ኣብ ዝቕንዐትሉ ካብ ዴቨን ግብጻዊ ኣብ መበል 47 ደቂቕ ብምምዝጋብ ደንደን 1-0 ክትመርሕ ክኢላ። ማይ ተመናይ ኩዕሶ ሒዛ ናብ ደንደን ኣብ ዝቕንዓትሉ ሓላው ልዳት ደንደን ካብ ልዳት ወጺኡ ብምንባሩ ዓቢ ዕድል ረኺባ እንተነበረት፣ ምስግና ኣለም ሸቶ ክቖጽር ኣይከኣለን፣ ንደገ ኣባኺንዋ። ደንደን እውን ሜሮን ኣለም ውድእቲ ኩዕሶ ዓንዲ ልዳት ሃሪማ ብምምላስ ኣባኺና እያ። ደንደን ኣብ መበል 83 ደቂቕ ሻም ተወልደ ብዘመዝገባ መሪሕነታ ናብ 2-0 ኣበሪኻቶ። ኣብዚ ግጥም ተጻዋታይ ደንደን ዴቨን ግብጻዊ ብሉጽ ተጻዋታይ ናይዚ ግጥም ተጸዊዑ። ሸሞንተ ግጥማት ናይ ቀዳማይ ዙር ኣብ ዘካየድኦ ቀይሕ ባሕሪ 19 ነጥቢ 12 ጸብለልታ ሸቶ፣ ደንደን 19 ነጥቢ ትሽዓተ ጸብለልታ ሸቶ፣ ኣዱሊስ 15 ነጥቢ ሽዱሽተ ጸብለልታ ሸቶ ኣብ ቀዳማይ ክሳብ ሳልሳይ ተርታ ክሕዛ እንከለዋ፣ ኣስመራ ቢራ 11 ነጥቢ፣ ሰምበል 10 ነጥቢ፣ ሰገን ትሽዓተ ነጥቢ፣ ዘራእትን ጥሪትን ሸሞንተ፣ ኣልታሕሪር ሸውዓተ፣ ማይ ተመናይ ኣርባዕተ ነጥቢ ሒዘን ካብ ራብዓይ ክሳብ ታሽዓይ ተርታ ሒዘን ዛዚመን። እዚ ከምዚ ኢሉ እንከሎ፣ ቀዳም 7 መጋቢት ዝካየድ ናይ ደቂ ኣንስትዮ ውድድር ቀዳመይቲ ጸወታ ሊግ ደቂ ኣንስትዮ ምምሕዳር ገጀረትን ሰምበልን ተራኺበን። ኣብዚ ግጥም ድማ ገጀረት ንሰምበል 2-0 ረቲዓታ። ኣብዚ ግጥም ተጻዋቲት ገጀረት ሹሻን መብራህቱ ብልጽቲ ተጻዋቲት ናይዚ ግጥም ተጸዊዓ። ቀጺሉ ካልኣይ ጸወታ ናይ ዘዋሪት ዋንጫ ንመን ሓለፈ ተኻይዱ። ኣብ መንጎ ኢንሹራንስ ምስ ጎዳይፍ። ኢንሹራንስ ድማ ንጎዳይፍ 8 ብ1 ብምዕዋት ንዋንጫ ክትሓልፍ እንከላ፣ ኣብዚ ግጥም ድማ ካብ ኢንሹራንስ ራህዋ ሓድሽ ደሚቓ ወጺኣ። ሳልሳይ ጸወታ ናይ ዘዋሪት ዋንጫ ደንደን ምስ ዕዳጋ ሓሙስ ዘራኸበ ነይሩ። ደንደን ድማ ንዕዳጋ ሓሙስ ብገፊሕ 8 ብ0 ድሂኻታ። ኣብዚ ግጥም ተጻዋቲት ደንደን ሄለን ሚካኤል ብልጽቲ ተጻዋቲት ተጸዊዓ። ሻምፒዮን ካልኣይ ዲቪዥን ደቂ ተባዕትዮ ቀዳምን ሰንበትን ኣብ ዝተኻየደ ደንደን ቢ ንጎዳይፍ 3 ብ2፣ ኣኽርያ ንኣልታሕሪር 5 ብ0፣ ኩባንያ ህንጻ ሳዋ ንማይ ተመናይ 5 ብ1 ብዝኾነ ውጽኢት ረቲዓታ። መደብ ጸወታ ረቡዕ ሊግ ደቂ ኣንስትዮ ደንደን ምስ ዕዳጋ ሓሙስ፣ ኩባንያ ሰገን ምስ ኢንሹራንስ፣ ሓሙስ ድማ ኣብ ዘዋሪት ዋንጫ ንፍጻመ መን ሓለፈ ኩባንያ ህንጻ ሰገን ምስ ኮርፖሬሽን ዘራእትን ጥሪትን፣ ቀይሕ ባሕሪ ድማ ምስ ኣስመራ ቢራ ጸወተን ከካይዳ እየን። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ፌደሬሽን ቅድድም ብሽክለታ ንኡስ ዞባ ዓረዛ ዝሰርዖ ናይ ክልተ ሰናብቲ ውድድራት ብሽክለታ ትማሊ ቀዳም ተዛዚሙ። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኤርትራ፣ ፌደሬሽን ቅድድም ብሽክለታ ንኡስ ዞባ ዓረዛ ኣብ መንጎ ሰለስተ ዲቪዥናት ናይ ክልተ ሰናብቲ ውድድር ኣብ ከተማ ማይ ድማ ኣካይዱ። ዝተረኸበ ውጽኢት ድማ እዚ ይመስል። ኣብ ሳልሳይ ዲቪዥን ቀዳማይ ሰይ ምሕረትኣብ ካብ ጋንታ ፈንቅል፣ ካልኣይ ማእከለ ኣብርሃለ ካብ ጋንታ ዋልታ፣ ሳልሳይ ኣኽሊሉ ጸጋይ ካብ ጋንታ ዋልታ፣ ራብዓይ ማእከለ ኣብርሃለ ካብ ጋንታ ዋልታ፣ ራብዓይ ኣቤል ካሕሳይ ካብ ጋንታ ኣሰር፣ ሓምሻይ ኣሚነ ተስፋማርያም ካብ ጋንታ ኣሰር። ኣብ ካልኣይ ዲቪዥን ቀዳማይ ስምኦን ኣበበ ካብ ጋንታ ፍትሒ፣ ካልኣይ ናኦድ ኣብርሃም ካብ ጋንታ ፍትሒ፣ ሳልሳይ ዩኤል ኢሳቕ ካብ ጋንታ ኣሰር፣ ራብዓይ መዋእል ተስፋማርያም ካብ ጋንታ ፍትሒ፣ ሓምሻይ ዳዊት ተስፋሂወት ካብ ጋንታ ኣሰር፣ ሻዱሻይ ሓጎስ ፍሳሄ ካብ ጋንታ ኣሰር። ኣብ ቀዳማይ ዲቪዥን ቀዳማይ ኣሌክስ ገዛኢ ካብ ጋንታ ኣሰር፣ ካልኣይ ዮናስ ዑቕባገርግሽ ካብ ጋንታ ፍትሒ፣ ሳልሳይ ተመስገን ገዛኢ ካብ ጋንታ ፍትሒ፣ ራብዓይ ኤስሮም ግርማይ ካብ ጋንታ ኣሰር፣ ሓምሻይ ሓበን ፍጹም ካብ ጋንታ ዋልታ፣ ሻዱሻይ ሴም መዓሾ ካብ ጋንታ ኣሰር። ብጋንታ ደረጃ ቀዳመይቲ ጋንታ ፍትሒ፣ ካልኣይቲ ጋንታ ዋልታ፣ ሳልሰይቲ ጋንታ ኣሰር፣ ራብዐይቲ ጋንታ ፈንቅል። ብምኽንያት 8 መጋቢት ንሰለስተ ሰናብቲ ተኸታቲሉ ክካየድ ዝጸንሐ ሻምፒዮን ቅድድም ብሽክለታ ማውንቴን ባይክ ንኡስ ዞባ ድባርዋ ደቂ ተባዕትዮን ደቂ ኣንስትዮን ኣብ ኣዳራሽ ባሕረ ነገስታት ብ8 መጋቢት ተዓጽዩ። ኣብቲ ዕለት ዕዉታት ዝኾኑ ተጻወቲ ራብዓይ ዲቪዥን 10 ዙርያ ሸፊኖም። ቀዳማይ ሄርሞን ወልደሚካኤል፣ ካልኣይ እሰይ ሰዓረ፣ ሳልሳይ ሄርሞን ካርተር፣ ራብዓይ ቶማስ ቢንያም፣ ሓምሻይ ሜሮን ሓድጉ፣ ሻድሻይ ኣማን ሓምድ። ኣብ ሳልሳይ ዲቪዥን 15 ዙርያ ካብ ዝሸፈኑ ቀዳማይ ፋኑኤል እስቲፋኖስ፣ ካልኣይ ሚልክያስ ዳንኤል፣ ሳልሳይ ሰመረ ሚካኤል፣ ራብዓይ ሙኽታር ሓሰን፣ ሓምሻይ ሳምሶም ኢዮብ፣ ሻድሻይ ናኦድ ዓንደብርሃን። 25 ዙርያ ካብ ዝሸፈኑ ተቐዳደምቲ ካልኣይ ዲቪዥን ቀዳማይ ሰነት ሳምሶም ጋንታ ራህዋ፣ ካልኣይ ሳይሞን ዓንደመስቀል ሓድነት፣ ሳልሳይ መሪሕ መሓሪ ሰላም፣ ራብዓይ ሚሊ ሳምሶም ሓድነት፣ ሓምሻይ መዋእል ጎይትኦም ራህዋ፣ ሻድሻይ ኤቨን ኢዮብ ሰላም ተዓዊቶም። 12 ዙርያ ካብ ዝሸፈና ደቂ ኣንስትዮ ቀዳመይቲ ሳምራዊት ደበሳይ፣ ካልኣይቲ ኮኾብ ኣብርሃም፣ ሳልሰይቲ መርሃዊት ክፍለ፣ ራብዐይቲ ኢየሩሳሌም ማሪቆስ፣ ሓምሸይቲ መቐረት ተስፋ ልደት፣ ሻድሸይቲ ሜላት ብርሃነ። 40 ዙርያ ካብ ዝሸፈኑ ተቐዳደምቲ ቀዳማይ ዲቪዥን ቀዳማይ ሳይሞን ጸገዘኣብ፣ ካልኣይ ሴም ዳዊት ሓድነት፣ ሳልሳይ ያፌት ራህዋ፣ ራብዓይ ተመስገን እያሱ ራህዋ፣ ሓምሻይ ኬብሮን ገብረትንሳኤ ሰላም፣ ሻድሻይ ኣሚናዳብ ርእሶም ካብ ብቐደም ተኸተል ተዓዊቶም። ብድምር ዕዉታት ኣብ ራብዓይ ዲቪዥን ቀዳማይ እሰይ ሰዓረ፣ ካልኣይ ሄርሞን ወልደሚካኤል፣ ሳልሳይ ቶማስ ቢንያም፣ ራብዓይ ናትናኤል ዮውሃንስ፣ ሓምሻይ ሄርሞን ካርተር፣ ሻድሻይ ኣድሓኖም ምሕረትኣብ። ኣብ ሳልሳይ ዲቪዥን ቀዳማይ ፋኑኤል እስቲፋኖስ፣ ካልኣይ ኣቤል በረኸት፣ ሳልሳይ ናኦድ ዑቕባይ፣ ራብዓይ ሚልክያስ ዳንኤል፣ ሓምሻይ ዮናታን ሳሙኤል፣ ሻድሻይ ሰመረ ሚካኤል። ኣብ ደቂ ኣንስትዮ ቀዳመይቲ ሳምራዊት ደበሳይ፣ ካልኣይቲ ኮኾብ ኣብርሃም፣ ሳልሰይቲ ኢየሩሳሌም ማርቆስ፣ ራብዐይቲ መርሃዊት ክፍለ፣ ሓምሸይቲ ሙዚት ተስፋ ልደት፣ ሻድሸይቲ ሳምራዊት ተኽለሚካኤል። ካብ ካልኣይ ዲቪዥን ብውህሉል ቀዳማይ ሚካኤል ሃይለ፣ ካልኣይ ሳይሞን ዓንደመስቀል፣ ሳልሳይ ብርሃነ ይብራህ፣ ራብዓይ ሰነድ ሳምሶም፣ ሓምሻይ ናኤብ ተስፋኣለም፣ ሻድሻይ ሚሊ ሳምሶም። ኣብ ቀዳማይ ዲቪዥን ቀዳማይ ሳይሞን ጸገዘኣብ፣ ካልኣይ ናትናኤል ጸጋይ፣ ሳልሳይ ያፌት የማነ፣ ራብዓይ ሚሊ ቴድሮስ፣ ሓምሻይ ሴም ዳዊት፣ ሻድሻይ ኬብሮን ገብረትንሳኤ። ኣብ መወዳእታ ብጋንታ ዕዉታት ካልኣይ ዲቪዥን ቀዳመይቲ ጋንታ ራህዋ፣ ካልኣይቲ ጋንታ ሓድነት፣ ሳልሰይቲ ጋንታ ሰላም። ኣብ ቀዳማይ ዲቪዥን ብጋንታ ቀዳመይቲ ጋንታ ራህዋ፣ ካልኣይቲ ጋንታ ሓድነት፣ ሳልሰይቲ ጋንታ ሰላም ብምዃን ተዓዊተን። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ዝሓለፈ ቀዳመ ሰንበት ብዝተፈላለዩ ውድድራት ቀጺሉ። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ዝካየድ ዘሎ ስፖርታዊ ንጥፈታት ኣብ መንጎ ናይ ካልኣይ ደረጃ ኣብያተ ትምህርቲ ብግጥማት ኩዕሶ እግሪ ዕድመ 15 ትሕቲኡን ብክልቲኡ ጾታ ትማሊ ሰንበት ኣብ ሰዓታት ቅድሚ ቀትሪ ኣብ ሜዳታት ቤት ትምህርቲ ቀይሕ ባሕሪ ናጽነት ደንደን ሓላይን ፈሊሙ። መሰረት ዝተረኽበ ውጽኢት ድማ ኣብ ጸወታ ኩዕሶ እግሪ ደቂ ኣንስትዮ ባርካ ንሰምበል 1 ብ0፣ ቀይሕ ባሕሪ ንእምበሃራ 2 ብ0፣ ደንደን ንልምዓት 1 ብ0፣ ድያ ንርእሲ ዓዲ፣ ሓላይ ንኢሳቕ ተወልደመድህን ብተመሳሳሊ ውጽኢት 5 ብ0 ተዓዊተን። ኣብ ናይ ደቂ ተባዕትዮ ድማ ባርካ ንሰማእታት 5 ብ3፣ ቀይሕ ባሕሪ ንእምበሃራ 3 ብ2፣ ድያ ንርእሲ ዓዲ 9 ብ0፣ ኢሳቕ ተወልደመድህን ንደንበ ሰምበል 3 ብ0፣ ጻዕዳ ክርስትያን ምስ ኣስመራ ሓፈሻዊ ማዕረ 2 ብ2፣ ልምዓት ምስ ደንደን ማዕረ 1 ብ1፣ ሓላይ ምስ ኢብራሂም ሱልጣን፣ ሓርነት ምስ ሰምበል ማዕረ 0 ብ0 ተፈላልየን። ኣብ ውድድር ኩዕሶ ኢድ ሃንድቦል ደቂ ኣንስትዮ ደንበ ሰምበል ንባርካ 2 ብ1፣ እምበሃራ ንሰምበል 3 ብ0፣ ኣስመራ ሓፈሻዊ ንሰሓርቲ 9 ብ2፣ ሰምበል ንኢሳቕ ተወልደመድህን 6 ብ4 ብዝኾነ ውጽኢት ክስዕረን ከለዋ፣ ብደቂ ተባዕትዮ ድማ ደንበ ሰምበል ንደንደን 8 ብ2፣ ሓርነት ንልምዓት 9 ብ2፣ ቀይሕ ባሕሪ ንማይ ነፍሒ 12 ብ1፣ እምበሃራ ንቶኮር 14 ብ4፣ ባርካ ድማ ንሰማእታት 11 ብ8 ብዝኾነ ውጽኢት ተዓዊተን ኣለን። ሻምፒዮን ኩዕሶ መርበብ ዞባ ማእከል ይቕጽል ኣሎ። ሻምፒዮን ውድድራት ኩዕሶ መርበብ ዞባ ማእከል ቀዳምን ሰንበትን ብውድድራት ካልኣይን ሳልሳይን ዲቪዥን ቀጺሉ። ብቐዳም ኣብ ሰዓታት ድሕሪ ቀትሪ ኣብ ዝተኻየዱ ግጥማት ካልኣይ ዲቪዥን ፈለማ ጋንታታት ደቂ ኣንስትዮ ደንበ ሰምበል ኣንጻር ኣዱሊስ እየን ጸወተን ኣካይደን። ኣብ ቀዳመይቲ ሰት ኣዱሊስ ብጸቢብ 25 ብ23 ክዕወታ እንከለዋ፣ ኣብ ዝሰዓበ ሴት እውን ኣዱሊስ ኣይተኻእለትን፣ 25 ብ15 ብምስዓር ብድምር ውጽኢት 2 ብ0 ተዓዊተን። ኣብ ካልኣይ ጸወታ ጋንታታት ደቂ ተባዕትዮ ማይ ተስፋን ደንበ ሰምበልን ኣብ ዝተረኸባሉ፣ ኣብ ፈላሚት ጸወታ ደንበ ሰምበል 25 ብ15 ክትስዕር እንከላ፣ ኣብ ዝቐጸለ ሴት ግን ማይ ተስፋ ንዝነበረ ሃጓፍ ጸወታ ሸፊኖም ተመዓራርዮም ብምቕራብ ንመዘናኣ ደንበ ሰምበል 25 ብ23፣ ኣብ መፈላለዪ ጸወታ ድማ 17 ብ15 ብምስዓር ብድምር ውጽኢት 2 ብ1 ተዓዊታ። ናይቲ ዕለት ሳልሰይቲ ጸወታ ተሰሪዓ ዝነበረት ኣብ ዝሓሸ ብቕዓት ዝርከባ ጋንታታት ደቂ ተባዕትዮ ባሕቲ መስከረምን ዓዲ ጓዕዳድን እየን ነይረን። ኣብቲ ብሉጽ ብቕዓት ተጻወትቲ ዝተረኣየሉ ጸወታ ድማ ጋንታ ዓዲ ጓዕዳድ ኣብ ቀዳማይ ጸወታ 25 ብ23 ክትውዳእ እንከላ፣ ስዕረት ዘይተዋሕጠላ ባሕቲ መስከረም ተወሃሂዳ ብምቕራብ ንጸወታ 26 ብ24 ዛዚማ ናብ ማዕረ ውጽኢት 1 ብ1 ቀይራቶ። ኣብ ሳልሰይትን መፍለይትን ጸወታ ዓዲ ጓዕዳድ ካብ ዝነበረቶ ብቕዓት ነክያ ቀሪባ። ነዚ ዕድል ክትረብሓሉ ዘንቀደት ባሕቲ መስከረም ድማ 15 ብ7 ብምዝዛም ብድምር ውጽኢት 2 ብ1 ተዓዊታ። ንጸወታ መኸተምታ ጌራትሉ። ብሰንበት ክለባት ሳልሳይ ዲቪዥን ደቂ ተባዕትዮ እየን ጸወተን ኣካይደን። ብእንኮ ጓል ኣንስተይቲ ኣሰልጣኒት ዮዲት ፍትው ትእለ ጋንታ ዓወት ንቐዳመይቲ ሰት 25 ብ17 ክትስዕራ እንከላ፣ ኣብ ዝቐጸለት ድማ ፍትሒ 25 ብ22 ብምዕዋት ጸወታ ናብ 1 ብ1 ተቐይሩ። ኣብ መፍለይ ጸወታ ጋንታ ዓወት 15 ብ8 ብምስዓር ንጸወታ 2 ብ1 ዛዚማቶ። ዝቐጸለ ጸወታ ኣብ መንጎ ድያእን ኣዱሊስን ተኻይዱ። ጋንታ ድያ ድማ ኣከታቲላ 25 ብ18፣ 25 ብ23 ብምዕዋት ብድምር ውጽኢት 2 ብ0 ተዓዊታ። ሳልሰይቲ ጸወታ ተሰሪዓ ዝነበረት ብቐዳም ውድድረን ዘካየዳ ክለባት ዓዲ ጓዕዳድን ባሕቲ መስከረምን ብመንገዲ ክለባት ሳልሳይ ዲቪዥን እውን ተራኺበን። ኣብቲ ህልኽን ሓያል ናይ ምውዳር መንፈስን ዝተረኣየሉ ግጥም ድማ ፈለማ ባሕቲ መስከረም 27 ብ25 ክትዕወት እንከላ፣ ኣብ ዝሰዓበት ሴት ዓዲ ጓዕዳድ ኣይተኻእለትን። ኣከታቲላ ድማ 25 ብ18፣ 15 ብ8 ብምስዓር ብድምር ውጽኢት 2 ብ1 ተዓዊታ። ነቲ ብቐዳም ኣብ ካልኣይ ዲቪዥን ዝተሳዕረቶ ድማ መደበስ ተረኺባትሉ። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ከተማ ሓጋዝ ክካየድ ዝቐነየ ስፖርታዊ ንጥፈታት ተዛዚሙ። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ከተማ ሓጋዝ ክካየድ ዝቐነየ ስፖርታዊ ንጥፈታት ብ6 መጋቢት ሓለፍቲ ንኡስ ዞባ ሓጋዝን ደቂ ኣንስትዮን ኣብ ዝተረኸባሉ ስነ ስርዓት ተዛዚሙ። እቲ ስፖርታዊ ንጥፈታት ካብ 21 ለካቲት ክሳብ 5 መጋቢት ዝተኻየደ ውድድር ኣውሊካ ምሕላፍ ንደቂ ኣንስትዮ ጥራይ ኣብ ግምት ዘእተወ ኩዕሶ መርበብ ኣብ መንጎ ክለባት ጽቡቕ ናይ ውድድር መንፈስን ህልኽን ዝነበሮን ብርክት ዝበሉ ኣፍቀርትን ደገፍትን ዝተኸታተልዎ ኮይኑ፣ ኣብ ምብርባር ስፖርታዊ ንጥፈታት ዓቢ ኣበርክቶ ከም ዝነበሮ ባህልን ስፖርትን እቲ ንኡስ ዞባ ሓቢሩ። ኣብቲ ናይ መዛዘሚ ዕለት ኣብ መወዳእታ ዝገጠማ ጋንታ ሓሬና ኣንጻር ጋንታ ኣዳል ኮይነን፣ ጸወታ ብክልቲኡ ወገን ህልኽ ዝመልኦ ጽቡቕ ናይ ተወዳዳርነት መንፈስ ተራእዩሉ ነይሩ። ኣብቲ ግጥም ድማ ጋንታ ኣዳል ኣብ ልዕሊ መጋጥምታ ጋንታ ሓሬና 3 ብ1 ተዓዊታ። በዚ መሰረት ቀዳመይቲ ጋንታ ኣዳል፣ ካልኣይቲ ጋንታ ሓሬና፣ ሳልሰይቲ ድማ ጋንታ ሽንግርዋ ብምዃን ተዓዊተን። ስፖርታዊ ውድድራት እዚ ማእከል ዝሓለፈ ቀዳም 7 መጋቢት ኣብ ከተማ መንደፈራ ብድሙቕ መንፈስ ተኸፊቱ። ኣብቲ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ፣ ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ፣ ሰብ ስልጣን መንግስትን ግንባርን ኣዘዝቲ ሰራዊትን ዝተረኽቡሉ ኣጋጣሚ፣ ሓላፊ ጎስጓስን ሓበሬታን እዚ ማእከል ካፒተን ብርሃነ ኣረፋይነ መደረ ኣስሚዑ። ካፒተን ብርሃነ ናይ ሎሚ ዓመት ውድድራት ስፖርት ንክልተ ኣዋርሕ ዝካየድ ኮይኑ፣ 21 ጋንታታት ኣብ ሽዱሽተ ዓውድታት ስፖርት ማለት ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብ፣ ኣትሌቲክስ፣ ጨመተ ተኹሲ ከምኡ ድማ ቼዝ ክሳተፉ እዮም። እዚ ውድድራት ኣብ ከተማታት መንደፈራ፣ ደቀምሓረ ከምኡ ድማ ጾሮና ክካየድ ምዃኑ እውን ብተወሳኺ ኣረዲኡ። ካፒተን ብርሃነ ናይ ቀዳማይ ዙርያ ውድድራት ምስ ተኻየደ፣ ካብ መንደፈራን ደቀምሓረን ሰሰለስተ ጋንታታት፣ ካብ ጾሮና ድማ ክልተ ጋንታታት ብምሕላፍ፣ ኣብ ከተማ ደቀምሓረ ናይ ኣውዲቕካ ምሕላፍን ናይ ፍጻመ ጸወታታትን ክካየድ ምዃኑ፣ ህዝብን ሰራዊትን ድማ ነዚ ዓቢ ስፖርታዊ መደብ ክከታተሎ ተላብዩ። ኣብ ናይ መኽፈቲ ጸወታ ዝተረኸባ ጋንታታት መረብን ብሪንጎን እየን ነይረን። ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይን ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰን ምስ ተጻወቲ ናይዘን ጋንታታት ድሕሪ ምልላይ ጸወታ ጀመረ። ኣብ ቀዳማይ እብረ እዘን ጋንታታት ደሓን ዝኾነ ምንቅስቓስ ክገብራ ብምጅማረን ተወዳዳርነተን ክልዕል ተራእዩ እዩ። እንተኾነ ኣብ መበል 19 ደቂቕ መረብ ካብ ዮናስ ገብረመስቀል ብዝረኸበታ ሸቶ ቀዲማ መሪሕነት ሒዛ። ብድሕሪ እዛ ሸቶ መልክዕ ናይቲ ጸወታ ክቕየር እንከሎ ሓለቓ ጋንታ መረብ ሳምሶም ተኸስተ ኣብ መበል 23 ደቂቕ ካልኣይቲ ሸቶ ንጋንቱ ከመዝግብ እንከሎ ድሕሪ 7 ደቂቕ እዚ ተጻዋታይ ሳልሳይ ሸቶ ብምውሳኹ መረብ ንናይ ቀዳማይ እብረ ጸወታ 3-0 መሪሓ ዓጽያቶ። ድሕሪ ዕረፍቲ ኣብ ዝቐጸለ ግጥም መረብ ካብ ሳምሶም ተኸስተ ኣብ መበል 54 ደቂቕ ራብዐይቲ ሸቶ ክትረክብ እንከላ ነቲ ጸወታ ድማ ብገፊሕ 4-0 ብዝኾነ ውጽኢት ተዓዊታትሉ። ሓለቓ ጋንታ መረብ ሳምሶም ተኸስተ ድማ ናይዚ ዓመት ቦኽሪ ሃትሪክ ብምስራሕ ብሰለስተ ሸቶታት መራሒ ክኸውን በቒዑ። ስፖርታዊ ውድድራት እዚ ማእከል ክሳብ 19 ግንቦት ብዝተፈላለዩ ውድድራት ክቕጽል እዩ። ዝኸበርኩም ተዓዘብቲ፣ ምስ ሓላፊ ስፖርታዊ ውድድራት ስታፍ ጎስጓስን ሓበሬታን እዚ ማእከልን ካልኦት ጠርነፍትን ተጻወትን ዝተኻየደ ሓጺር ቃለ መሕትታት ይስዕብ። ሕራይ፣ ሕጂ እቲ ምድላዋት ካብ ታሕቲ እዩ ዝጅምር እቲ ንጥፈታት። ካብቲ በራጊድ ምስ ኣካየዱ ጋንታ ናይ ክፍለ ሰራዊት የቑሙ። ኣቑሞም ትሬኒኖም ኣወሃሂዶም ክሳብ እዛ ዕለት 7 ከዓኒ ናብዚ ንክመፁ ክኢሎም ማለት እዩ። ብደረጃ ክፍለ ሰራዊት እቲ ምውዳባት ሕጂ ካብ ታሕቲ እዩ ዝጅምር ማለት እየ። ካልእ ብዝሒ ናይ ጋንታታት እቲ ውዳቤአን እዚ ዝዛረበካ ዘለኹ ከዓኒ ክልቲኡ ፆታ ማለት እዩ። እዚ ግንባር ሒዝዎ ዘሎ ጋንታታት ወይ ክለባት 21 ክለባት እየን። ብፆታ ክረአ ከሎ ክልቲኡ ፆታ ማለት እዩ። እቲ ዓይነት ፀወታታት ከዓ ቸይዝ ኣሎ፣ ኩዕሶ እግሪ ኣሎ፣ ቮሊቦል ኣሎ፣ ባስኬት ኣሎ፣ ጨመተ ተኽሲ ኣሎ፣ ኣትሌቲክስ ኣሎ። በዚ ሽዱሽተ እዚአን ክካየድ ከዓ ከም መደብ ተታሒዙ ከዓ እዚ ሎሚ ጀሚርናዮ ዘለና እዩ ማለት እዩ። ሕጂ ንኣወዳድብኡ ዝምልከት ከዓኒ ከምቲ ዝበልኩኻ ብክልቲኡ ምናልባት ደቂ ኣንስትዮ ዝጎደሎ የብሉ፣ ገለ ምልኣት ዘለዎ ክልተ ጋንታ ብዝሒ ፀወታታት ክነካይዶ ተመዲቡ ዘሎ ከዓኒ ኣብ ኩዕሶ እግሪ 161 ፀወታታት ናይ ክልቲኡ ፀወታ ማለት እየ። ናይ ኩዕሶ መርበብ ከዓ 161 ፀወታታት ብክልቲኡ ፀወታ ማለት እዩ። ናይ ክልቲኡ ፀወታ ድምር ፀወታታት እዩ። እዚ ክልቲኡ እዚ ኣጀሚርናዮ ኣለና ፀወታ። ብድሕሪኡ ናብ ቀዳማይ እብረ ፀወታ ምስ ወዳእና ብቐጥታ እተን ኣብ ጸሮና ዘለዋ ሽዱሽተ ጋንታታት ክልተ ከሕልፋ እየን። ኣብ መንደፈራ ዘለዋ ሸሞንተ ከዓ ሰለስተ ከሕልፋ እየን። ኣብ ደቀምሓረ ዘለዋ ሸውዓተ ጋንታታት ከዓ ሰለስተ ከሕልፋ እየን። ጠቕላላ ሸሞንተ ጋንታታት ከዓ ኣብኡ ንናይ ሓደ ፀወታ ነንሕደን ኣብ ክልተ መቒልና ክነካይዶ ኢና። ስለዚ እቲ ፀወታታት እዚ ይመስል። ክሳብ ኣብ መንጎ ሕጂ እቲ ዝተርፈና ናይ ቼዝ ኣሎ፣ ባስኬትቦል ኣሎ፣ እቲ ኣትሌቲክስ ናብዚ መፂና እውን ኣትሌቲክስ እዚ ትሕቲ ቅርፂ እቲ ዝሓሸ ካብ ኣብተን ኣብ ዞባ ደቡብ እዚ ኣሃዱታትና ዝርከቦ ከዓኒ ዝሓሻ ኣትሌት እዛ መንደፈራ እያ። እዛ ስታድዩም ናይ መንደፈራ እቲ ትራክ ምስቲ ናይ ፊልድ ዝበሃል ክተወሃህደልና ትኽእል እያ። ሕጂ እንታይ እዩ እቲ ቀጻሊ ንዛረበሉ እዩ። እቲ ጽቡቕ ነገሩ ሰራዊት ብዲሲፕሊን ዝተቐየደ እዩ ኩሉ ግዜ። ሕጂ እቲ ሕግታት እንዳተመሓየሸ እዩ ዝመጽእ። ኩሉ ግዜ ወርሒ 9፣ ወርሒ 9 ምስቲ ናይ ዓለም ኣካይዳ፣ እቲ ሕግታት ዝመጽእ፣ እቲ ዝመጽእ ምምሕያሻት ንሕና ልክዕ ብመኮነን ሓበሬታን ጎስጓስን ሚኒስትሪ ምክልኻል እቲ ሓበሬታታት ይመጸና እዩ። ብኡ መሰረት ከኣ እቲ ክሕደስ ዝግብኦ ኣሐዲስና ንነፍሲ ወከፍ እዋናዊ ሕግታት ሂብናዮም ኢና። ሕጂ ብሕጊ ተቐይዶም ስነ ምግባር ዘለዎ፣ ጥበብ ዝመልኦ ጸወታታት ክንርኢ ተስፋ ገብር። ስርዓት ገይሮም እንድሕር ተጻዊቶም ከኣኒ ግድነት እዩ ክጽብቐልና እቲ መደብ። ኣብ መወዳእታ እንሻላ ኣብ መፈጸምታ እቲ ዕለት 7 ዝጀመረ ከኣ ኣብ ዕለት 19 ወርሒ 5 መዛዘሚ፣ ጽቡቕ ነገሩ ክንርኢ ከኣ ተስፋ ገብር ማለት እዩ። ሓፈሻዊ ጋንታና ኣብ ዘለናዮ ኣብ ልምምድ ካብ ዓሚ፣ ካብ ቅድሚ ዓመት ዝሓየለን እቲ ዝበርትዐን እዩ ዘሎ። እቲ ዘለና ክብሪ ናይ ቅድሚ ዓመት ዝነበረ ዓቂብና ንኻልኣይ ግዜ ንሻምፒዮን ንምዃን ኣብዚ ቦታ እዚ ተረኪብና ኣለና ማለት እዩ። ሕራይ ብሓፈሻ፣ ተደላዲልኩመን ዘለኹም ጋንታታት ማትሲ ኩላተን ክዕወታ እየን ዝደልያ። ኩላተን ከኣ ካብ ናይ ዝነበረን ናይ ዓሚ ዝሓሸ ነገር ሒዘን ከኣ ክቐርባ ይሕልና። ስለዚ ንስኹም ካብ ኣንጻር ጋንታኹም ክመጸኩም ንዝኽእል ጸቕጢ ኮነ ፈተነ ንምስጋር እንታይ ምድላዋት ኣለና? እዎ፣ ብስዕረት ይኹን ብኩሉ ነገራት ንዝመጸና ነገር ተቐቢልካ ንዘለካ ነገራት ሰሪሕና ጽዒርና፣ ከምቲ ቅድሚ ዓመት ጽዒርና ብፋይናል ዝበጻሕናሉ እዋን፣ ከምኡ እውን ሕጂ ጽዒርና ከምቲ ዘለና ዓቕሚ ካብቲ ናይ ቅድሚ ዓመት ዝነበረና ወሰኽ ኣቢልና ኣብቲ ፋይናል ንክንበጽሐሉ በዓል ሙሉእ እወ፣ ምድላዋት እኹል ዝኾነ ምድላዋት ጌርና ኣለና። ከምዚ ናይ 2024 ዘካየድናዮ ካብኡ ንላዕሊ ወይ ድማ ካብኡ ዝተዓጻጸፈ ዝኣክል ምድላዋትን ምቅርራባትን ኢና ጌርና ዘለና። ሕጂ ነቲ ክብርና ንምዕቃብ ወይ ድማ ነዚ ናይ 2026 ብከቢድ ደረጃ ወይ ድማ ብዕቱብ ደረጃ ሒዝና ኣብ ዕቱብ ምክትታል ወይ ድማ ኣብ ዕቱብ ልምማድን ምድላዋትን ኢና ዘለና። ሕራይ፣ ምስ ናይ ዝሓለፈ ዓመት ዝነበረቶ ወይ ከዓ ዝነበራ ሰብኣዊ ዓቕሚ ወይ ከዓ እቲ ክኢላዊ ዓቕሚ ዝበሃል፣ እዛ ክለብ ሎሚ፣ ኣብ ናይ ሎሚ ዓመት ዝሐደሰቶ ቦታ ወይ ከዓ ብፍሉይ ዝደመቐትሉ ነገር እንታይ እዩ? መልእኽቲ ከተመሓላልፍ ናብ ካልእ ጋንታታት ከ እንታይ እዩ? እወ፣ ካብቲ ናይ ቅድሚ ሕጂ ብዙሕ ፍልልይ ኣለዎ ኢልና ኣይንኣምን ኢና፣ ግን ካብኡ ናብኡ ኸዓ ኣብቲ ኩዕሶ ሰኪዔትን፣ ኣብቲ ናይ ኩዕሶ ሰኪዔት ብፍላይ ኣብቲ ናይ ደቂ ተባዕትዮ ደሓን ዝኾነ ምድላዋት ጌርና ኣለና ካብቲ ናይ ቅድሚ ሕጂ ማለት እዩ። ኣብቲ ናይ ካልእ ጋንታታት ግን ከምቲ ልሙድን ወይ ድማ ከምቲ ናይ ቅድሚ ሕጂ ዝተዳለናዮ ካብኡ ብዘይፍለ ወይ ድማ ንዑ ማሓሽና ቁሩብ ለውጥታት ጌርና ተዳሊና ኣለና። ዝኾነ ነቲ ናይ ዓሚ ወይ ድማ 2024 ዝተዓወትናሉ ዳግማይ ከነሐድሶ ወይ ድማ ዳግማይ ክንዕወተሉ እውን እኹል ዝኾነ ምድላዋትን ወይ ምቅርራባትን ጌርና ኣለና ክንብል ንኽእል። ኣነ ተኽለ ኣብርሃም እበሃል፣ መሪሐ መፂአ ዘለኹ ጋንታ ከዓ ጋንታ መረብ ክፍለ ሰራዊት 42 ንበሃል። ሕራይ፣ ኣዚና ነመስግን ደጊምና ስለ ግዜኻ። እስከ ናይ ሎሚ ፀወታ ከመይ ነይሩ? ጋንታኻ ገፊሕ ዝኾነ ውፅኢት እያ ተዓዊታ ዘላ፣ ግን ከመይ ነይሩ እቲ ግጥም? እወ፣ ሕጂ እቲ ፀወታ ብጣዕሚ ፅቡቕ ፀወታ እዩ ነይሩ። መጀመርያ እተን ጋንታታት ኣብ ምጅማር ኣብ መኽፈቲ ስለ ዝኾነ ኣይፈለጥናየን ጸኒሕና። እታ ጋንታ ብሪጎን ንፉዓት እዮም። ኣጋጣሚ ናትና እውን በርቲዖም ስለ ዝተጻወቱ፣ እቲ ተባሃልናዮ ወይ እቲ ዝሰራሕናሉ ስራሕ ከዓ ብግብሪ ስለ ዘውዓልናዮ ብገፊሕ ክንዕወት ክኢልና ማለት እዩ። ጽቡቕ። ብሓፈሻ ናይዚ ሎም ዓመት ዝካየድ ዘሎ ስፖርታዊ ውድድራት ናይ እዚ ማእከል፣ ጋንታኹም ከመይ ተዳልያ ኣላ? ሎሚ ብዓወት ከፊታ ስለ ዘላ፣ ብሓፈሻ እንታይ ዓይነት መደብ ኢኹም ሒዝኩም መጺእኩም ዘለኹም? እወ፣ ሕጂ ንሕና ቀዳማይ መደብና ዋንጫ ንምውሳድ እዩ። መጀመርያ ካብዚ ኣብ ሸሞንተ ጋንታታት ኣለና ኣብዚ ከተማ መንደፈራ። ካብዚ ንደቀ ምሓረ ክንሓልፍ እሞ ኣብ ደቀ ምሓረ ከዓ እቲ ዝከኣልና በርቲዕና ጸዒርና ዋንጫ ንምውሳድ ቀንዲ ዕላማስ በቃ ዋንጫ ክንወስድ እዩ ዕላማና። ብኸምኡ ኢና ተዳሊና መጺና። ጽቡቕ። እሞ ናብ ተጻወትኻ ተመሓላልፎ መልእኽቲ እንታይ ኣሎ በዚ ተረኺቡ ዘሎ ዓወት ወይ ከዓ ንስኻ ከም ዓላሚ? ሕጂ ንተጻወተይ ብምሉኦም ኣካየድቲ ስራሕ ኣዘዝቲ ክፍለ ሰራዊተይ ብጣዕሚ እንቋዕ ሓጎሰና ይብል። ዝተሪፉ ዘሎ ሽዱሽተ ጸወታታት ከዓ ኣይ ሆፕ ኣምላኽ ሓጊዝና ተዓዊትና ክንወጽእ። ምኽንያቱ እተን ካልኦት ጋንታታት ስለ ዘይንፈልጠን ከምዝን ከምትን ክንብል ኣይንኽእልን ኢና። ኣብታ ሜዳ ምስ ኣተኻ እያ ትፍለጥ። ስለዚ ንድሕሪ ሕጂ እውን ተዓዊትና ክንወጽእ ኣይ ሆፕ ኣምላኽ ሓግዘና። ኣጆኹም ከኣ ብሎም። ኩሎም ጋንታና ከኣ ብምሉኡ ህዝቢ መንደፈራ እንቋዕ ሓጎሰና ከኣ ይብል። ኣባል NSN ኤርትራዊ ቢንያም ግርማይ ትማሊ ኣብ ዝፈለመ ፓሪስ ኒስ ኣብ ቀዳማይ መድረኽ ናይቲ ውድድር ሓሙሻይ ተርታ ሒዙ። ባርከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።